سلام كاب እግዚአብሔር አምላኽና ጸጋ ድማ ካብ ጎይታናን መድኃኒናን ኢየሱስ ክርስቶስ ንዓኻትኩም ይኹን ቅዱሳን ኣብ ዘለኹሞ ናይ እግዚአብሔር ጸጋን ምሕረትን ምሳኻትኩም ክኾን እናተመነኹም እዚ በአገልግሎት አንድ ሐቅ ዝዳሎ ትምህርትናዩ ሎሙ ድማ በቲ ማእከል መንግስት አምላኽ ዝገበረ ህይወት ዝብል አርእስቲ መጽኢኩም ኣለኹም መሳይ ክትጸልሑ ብኽብሪ ዕድመኩም ቅድመቲ ናብቲ ትምህርቲ ምእታውና ሕጽር ዝበለ ጸሎት ክንጽሊና እሞ أبزلنا أبربنا نجزيابهر نزوعيه سمع أملاك زيابهر بسم يسوس تمسكن حجون أبربنا نزوعكا زي بقى حنت نجر كنجبر كم زي نخيل تزارب كنا نحناون أبحيوتنا أبكل تمكرتاتنا رينا ينمو السخاء مسانا تخون بسم يسوس نسألي علينا كتستمرنا نسألي علينا نستفترنا العلماء من تغنبر كترد أننا نسألي علينا تمسجن نسمع نزاربن كل سجات لزهابك كبرن هبكا بإشم يسوع كريستوس ياوسم آمين زيابير أملاخ تمسجن يغن من قصك زيابير أملاخ مأكل زجبر هيوت إيو نايلو مار استي أبزر استزي أبز حساب زي توم نحنا قويتا يسوع كريستوس أبلبنا زنقسنا يو نابك زيابير من قصنا ما تتصمبرنا منقستها تمسع إلنا نسأل سبات يرد أن خوني اللي يحسب سب نخبر እግዚአብሔር አምላኽ ንመንግስቱ خبرن دقنتون كم تسوى عنا مصحف قدس عادي عمود زاربنا حق ስለዝኾነ ነዝኽን ነብር ድማ ኸ እግዚአብሔር ንዓይና ዓኻትኩም ንጽበየናይ መንግስት እግዚአብሔር አምላኽ ብብልዒ ብመስተ ብኽዳን ስለዘይኮነት መንግስት አምላኽ ብጽድቂ ብመንፈስ ቅዱስ ብሰላም بخلوت نا እግዚአብሔር ባህሪያት ዘበለ ጥራይ ያደ አንበር በምድራው ነገር ስለዘይኮነ ጸላኢ ድማ ነታ መንግስት አምላኽ ኣብ ህይወትና ምን ተኸይትመጽ ናብ ምድርና ጠመተ ብዛዓ መንግስት አምላኽ ንኸይና ሐስብ ብዙሕም ዝጋደለና ናይ ነፍስ ወከፍና ተመክሮይ ጎይታ ኢየሱስ ክርስቶስ መንግስትኻ ትምጻእ ኢልኩም ጸልዩልና መንግስት እግዚአብሔር አምላኽ ኣብ ህይወትና ትመጽእ መንግስት እግዚአብሔር አምላኽ ኣብ ምድር ዘትገሃድ መንግስት እግዚአብሔር አምላኽ ኣብ ምድር ዝትገዝእ ናይ ኩልና ኣመንቲ ትጽቢት እዩ ቅድመታ መንግስት እግዚአብሔር አምላኽ ምስ ንጉሳ ኣብ ምድር ዝመምጽኣ ግን እግዚአብሔር አምላኽ መንግስት እግዚአብሔር አምላኽ ኣመንቲ ነፍስ ወከፍ ሰብ ክትገዝእን ኣብኦም ድማ ኸኣኒ ብሙሉእ ስልጣን ከተመሓድርን ይደሊ እግዚአብሔር ስለዚ ከመይ ንነብር ንህሉ ባዕልና نملس حتى كان تخونه جن كينغدم سنترت زخونه هيوت كنا برجن እግዚአብሔር يصبيناي زمالت املاح ما اكل زغبر هيوت مالت صلاي بزعبا راسنان بزعبا خبامينان كنحسب كغادلنا كله يس مدراو ነገር كنحسب ام مدرغ نمالالس حسابنا مدراوي كخون بزح زباسنا نتوم اب فيليب زنبرو كريستيانات بزعبا مسقل እግዚአብሔር አምላኽ ቅዱስ ለዘይብሎም زع መንግስት አምላኽ ቅዱስ ለዘይብሎም ሀገርና በሰማይ አይሉ ከባድማ ከመድኃኒና ኢየሱስ ክርስቶስ ንጽበለና አይሉ ተማቡ ኾይኖም ናይ መንግስት ሮማ ዜግነት ወሲዶም رومايان بمخانم زحبنو زنبرو كريستيانات نحنا قد رومايان سلزغنا ينحبنينا نحنا المنقس أملاخ ننبر سباتنا نخبدنا يكوننا ننبر نخبدنا يكوننا نعطن وصل نحنا منقستي كاب እግዚአብሔር كاب سماينا نصبيلو هاجرنا أب سماي يايلو كاب أدما مدحنينا يسوع كريستوس نصبلنا يلو سلازي صلاي كاب زباسنا حدا تعزعبه باسر قلوسن مس كريستيانات نتايو انترايلنا صلات مسقل كنكون دايركتلي يكون اندايركتلي مسقل كنصلي يزغبرنا توهابنا يو ጸጋ ግን መከራህን ጸግቦሉ መንግስት አምላኽ አብይወትና ክትገለጸሉ ይተዋበና ስለዚህ ተቀዳማይ ሰብ ንኽብር እግዚአብሔር አምላኽ ፈጢርዎ እንክደሱ እግዚአብሔር
تخونه جن نتيجة እግዚአብሔር ፈጠሮ ዕላማ ክነብር አዳማይ ንርኢና ሲሒቱ ብሰንካ ሓጢያት ድማ ከዓ ካብቲ ቦታ ዓረፍቲ ከም ዝወፀ መጽሐፍ ቅዱስ ይዛረብና ተኾነ ግን እግዚአብሔር ብዕላማ ስለ ዝፈጥር ንሰብ ኩሉ ሰማይ እንተኾነ ኣብ ሰማይ ዘሎ ኣብ ምድሪ ዘሎ ኩሉ እቲ ዘሎ ዘበለ ኩሉ እንብሎ እግዚአብሔር ብዕላማ ይፈጢርዎ شيلو عقبلو إلو ترايزي كونسي علامة دمخا اللو سلازي بزعبا سب كده زارب ترى أخوين ناقن سب بعلامة يتفتيرو نا أبراهام اكزي أبر بعلامات ويعو ويتا يسوس كروسوس بعلامة نبز مدرز مسيح بيتا كريستيان دمخا بعلامة بز مدر الله أنا نسخاتكم دمخا بعلامة أخذ نبري اكزي أبر تسبين سلازي مصحف قدس زماري ناي مزمور 19 انتاي لي زارب مسيلكم اب سماي ام مدري اب تحت مدري نريون زي نريون زبله كله እግዚአብሔር ክብር ይህቢሉ ዳይሉ ሰማያት ክብር አምላክ ይዘንቱ ጠፈርቃ ግብር እዳዊ ነግሪል አንተ ማዓልቲ እንተ አንተ ማዓልቲ ዛት ተዛንያ አንተ ለይት ድማ ነተ ሓንቲ ፍልጠት ተሕልፈላይ زربا يلن مزراب يلن دمصو ما يسمعني قمدهم قزق عجاف مدرو وطي يبلن سلازي سماين خبر أملاخ ازونتون ترى أخينو وتي عمرو زلو وسب سماي كريئن كلهم بو بيلون اكزي أبير زريو بو بيلون اكزي أبير زمزكن بو بيلون اكزي أبير قبرتاتن اكزي أبير سرحاني زدنق أمدر زلوا عواف أمدر زلوا لما مزبلو خلاتهم عمباباتات كرئن كله نتنعو بوحل الناس فتر اكزي أبير زمزكن سلس سماي كبر اكزي أبير زنتو اللبلنا تأفر كبر أملاخي نقرال اللبلنا كلاتهم اتي نستفتر له علامة تسلفهم نعلامة يسرحون ينقاسقسون له ፀሐይ ትበርቕ تعرب ማይ ይዘንብ ነጎዳ ይነጉድ ደበና ይመጽእ አታክልቲ ይበቅሉ አዋም ይስስን ቆታ ሁሉ ፍጥረት ዘበለ ሁሉ ነቲ ተፈጥሮሉ ዕላማ ሓደ ድሕሪ ሓደ እና መጽ ይገብራል ሰብከ ነቲ ተፈጥሮሉ ዕላማ ይነብር ደህሉ እግዚአብሔር ነዚ ክቡር ሰብ ከም ምስሉን ከም መልክዑን ገይሩ ዝፈጠሮ ሰብከ ነቲ ተፈጠረሉ ዕላማ ንመንግስቲ እግዚአብሔር አምላኽ ይነብር ደህሉ ብሕልፊ ከዓ እቶም ንጎይታ ኢየሱስ ክርስቶስ ከም ናይ ግሊ መድሓኒት ዝተቐበልና ክርስቲያናት ኢልና ንርእስና እንፅውዕ ኣብዚ ዘመን እዚ ዘለና ክርስቲያናት ከ ንኣምላኽ ዶ ንነብር ንህሉ ኣብ ህይወትና መንግስቲ እግዚአብሔር አምላኽ ትምፃእ ዝብል ህይወት ደለና ማዕከል ዝገበረ መንግስቲ እግዚአብሔር አምላኽ ይወዶ ኣለና ባዕልና ንመልሶ ንዝሕቶስ መጽሐፍ ቅዱስ ግን መንግስቲ አምላኽ ማዕከል ዝገበረ ህይወት ክንነብር ይደለና እዚ ማለት ኣብቲ ፋሒልናሉ ዘለና ኣብቲ ተቐሚጥናሉ ዘለና ኣብቲ ተዘሪእናሉ ዘለና ነቲ ዘራኢና ክንመስል ነቲ ዘራኢና ኣምባሳደር ኮይንና ክንግለጽ እግዚአብሔር ይጽበየና ጳውሎስ ንሕና ልኡኻት ናይ እግዚአብሔር ኢና እሞ ምስ ኣምላኽ ተዓርቁ እናበልና ንምዕደኩም እንዛረበኩም ኣለና እዩ ተዓሪቁ ዝዓረቕ ሰብ ኮይኑ ምስ እግዚአብሔር ኣካይዱ ዕርዩ ንዑ ዕርዩ ዝብል ሰብ ኮይኑ ስለዚ ጳውሎስ ኣብ ቅድመ ኣምላኽን ኣብ ሕልና ኩሉ ሰብነት ሓቂ ገሊጽሎ ነጊርዎ ኣብ ህይወት ጳውሎስ ኣሉ ክብልዎ ዘይክእሉ ናይ እግዚአብሔር መንግስቲ ተረአ ኣብ ቅድመ ኣምላኽና ኣብ ሕልና ኩሉ ሰብን ነቲ ሓቂ እናገለጽና ቃል እግዚአብሔር ኣምላኽ ሓሳቡ ከይገበርና ንመላለስ ኣለና እዩ ስለዚ ነቶም ዝርኢና
ንገሊኣቶም ካብ ሞት ናብ ሞት ነሳግሮም ንገሊኣቶም ድማ ካብ ህይወት ናብ ህይወት ነሳግሮም ሽታ መዓዛ ናይ ክርስቶስ ኢና ስለዚ ኣነ ኣምባሳደር ናይ ክርስቶስ እየ ክብል ሓይል ኣለዎ መሰል ኣለዎ ብቕዓት ድማ ከዓ ኣለዎ ኣነ ንስኻትኩም እንከ ተሓናፊፅና እናኸድና ከም ዓለማውያን ከም ኣብ ደገ ዘለዉ ዝኣመንቲ ሰባት ዓለማውነት ኣጥቂዕና ኣእምሮና ዓለማዊ ምድራዊ ዝሓስብ እንዳኾነ እንድርኣ ዝኸይድ ሃልዩሲ ኣነ እግዚኣብሔር ዝለኣኽኒ ናይ ኣምላኽ ኣምባሳደር ክብል ድፍረት ህልዎን ኣይመስለኒ ስለዚ መጽሓፍ ቅዱስ እቲ ሓደ ዓብዪ ኣብዚ እዋን እዚ ንክርስቲያናት ዝባዕሶም ዘሎ ነገር ክንዛረብ እንተደኣ ኮይና ግን ኣብ ርእስና ብርእስና ክንነብር ዝደፍእ ስነ ሓሳብ ንሱ ከዓ እንታይ እዩ ኣብ ገዛእ ርእስኻ ክትነብር ብርእስኻ ክትርከብ በኣምላኽ ዘይኮንካሲ ብርእስኻ ክትግበር ክትርከብ ዝገብር ሓሳብ ግብሪ እዩ ትምህርቲ እዩ ንሰብ ብርእሱ ክነብር ኣይኮነን እግዚኣብሔር ፈጢርዎ ንሰብ እግዚኣብሔር ክፈጥሮ እንከሎ ኣምላኽ ዝህይወቱ ገይሩ ይፈጢርዎ ናብ ኣምላኽ ክጽጋዕ ጽግዕተኝነት ናይ እግዚኣብሔር ክኸውን ዳ እምበር ብርእሱ ክነብር ብርእሱ ክመላለስ ኣይኮነን ፈጢርዎ ሓደ ኣብዚ እዋን እዚ ንክርስቲያናት ከም ሓያል ማዕበል ኮይኑ ደፊኡ ኣብ ሓደ ጸግዒ ኣጸጊዑ በረኸት ዘይብሉ ናብራ ዘንብረና ዘሎ ነገር እንታይ እዩ እንተረኣይልኩምኒ ሰብ ብርእሱ እዩ ዝነብር ባዕሉ እዩ ዝመላለስ ንፍቓዱ እዩ ዝኣቱ ንፍቓዱ እዩ ዝወፅእ ንፍቓዱ እዩ ዝነብር ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ዝብል ጸሎት ተፊሩ ይጽልየን ኣባይ ኣሎ ኣይብልኒ ኣብ ምድሪ ማለት እኳ ኣብ ህይወት ሰብ ማለት እኳ ኣብ ህይወት ተኣማኒ ማለት እኳ ከምኡ ዘይብል ሰብ መንግስቲ እግዚኣብሔር ኣምላኽ ትምጻእ ኢሉ ክጽሊ ድማ ኣይክእልን ስለዚ እቲ ሓደ ጸላኢ ከም ሓያል ማዕበል ደፊኡ ዝበኣሰና ዘሎ እቲ ብርእስኻ ክትነብር ምግባር ማለት ነቲ ቀዳማይ ሰብኣይ ነቲ ቀዳማይ ሰብ ብርእሱ ክነብር እዩ ጸላኢ እንታይ ገይርዎ ኣስሒትዎ ኖ ካብኦ ምስ እትበልዑ ከም ኣምላኽ ደኣ ትኾኑ እምበር ኣይትሞቱን ኢኹም እዩ ነይሩ እቲ ትምህርቱ ተሓሳቡ እዚ መርዛም ዝኾነ ትምህርቱ ማለት እዩ ስለዚ ከም ኣምላኽ ክትኾኑ ኢኹም ኢሉ ኣምላኽ ጥራይ ብርእሱ ዝነብር ሰብ ብርእሱ ይነብርኒ ክነብር ይኽእል እዩ መወዳእትኡ ግን ጉድጓድ እዩ መወዳእትኡ ግን ሲኦል እዩ መወዳእትኡ ግን ሞት እዩ መወዳእትኡ ግን በረኸት የብሉ ስለዚ ካብቲ ቀዳማይ ሰብኣይ ካብቲ ቀዳማይ ኣዳም እንመሃሮ ትምህርቲ እንተረኣህልዩ እንታይ እዩ ብርእሱ ነቢሩ ወዲቑ ናይ ብርእስኹም እንተረኣኹምኩም ከም ኣምላኽ ደኣ ትኾኑ እምበር ኣይትሞቱን ኢኹም ኢልዎ እዚ ሓሳብ እዚ ተቐቢልዎ በዚ ሓሳብ እዚ ድማ ተሓንኪሉ ወዲቑ ካብ ህይወት ኣምላኽ ሪዑ ብርእሱ ክነብር ጀሚሩ ኣምላኽ እዚ ህይወቱ ዝነበረ ብርእሱ ህይወት ዘላቶ ሰብ ኮይኑ ማለት ብርእሱ ከም ፍቓዱ ዝኣቱ ዝወፅን ሰብ ኮይኑ ስለዚ እቲ መንግስቲ እግዚአብሔር ኣምላኽ ማእከል ዝገበረ ህይወት ብፍቓድ ኣምላኽ ዝኣቱን ንፍቓድ ኣምላኽ ዝነብርን ሰብ ጥራይ ስለዚ ቶም ሰማያት ክብሪ እግዚአብሔር ኣምላኽ የዘንቱ መዓስ ኩሉ ግዜ መዓስም ክብሪ ኣምላኽ ዝዘንቱ
كل جزء معاسخا من قصة أملاخ ما أكل زجبره هو تنبر كل جزء بزي مقرات سقع بهوت زلخ انتس بهوت انتس بموت كروسوس بقى يخبريو كم زبالة بأولوس بهوت سقع زلخا كروسوس بقى خنبر من قصة أملاخ أبيوت كا ما أكل كتخون يسبيه كاس يعني سلازة حاجة غابتي ندك إسرائيل نابتو استبهال اللهم عباي زغنة منقسي خنعان نخي آتو شدشت مئة أقار سراويت عم مدر بدا كودان عم مدر بدا اخترفن زقبرو نقرن تر أهليو بزعبا منقسك زي أبير أملاخ حساب سلازي نورن بروم تراي برؤسهم كنا بروز دلي زنبورو تراي أبزولك معرف عسران حالن قصر ربعة تابلنا مسيلكو أبكرن هور نمدري إيدهم كزورو نبحري إرتا أبيلهم توقع عزو مسولنا نفس إتي هزب دماغ أني بمن قدي عقلا أسببت بروسها نبرن كلها عقلها تسبب سماي أسرازي حاتين خونك مدري كوحي كل بأسكا نفاس ماي كل بأسكا سلازي رأيي نبرو من قصة أملاخ أبي واتو كتقلت دل سب بعر رأي بعر علماي رأي زلو سبي رأي زي بلو سب أم مدر بدا غودا كدن رأي بلوم زي أبير أري إلو منبر تكزي أبير رأي إلو ماي رأيو أتي قويتا يسوس كرسوس نعين نعهاتكم إسرائيلنا كنريو كديتا لنا أي رأينا ينقن مدرت وحتنا أي رأينا ينقن إسرائيل توحت كم زبن كريستيان وحد بعلماونتي وحد بمدراوي وحد سلازي كابتم كن مهارلم أمس حق قدس زتقمط لنا بيوتهم انكلو مدرزو حطتهم which is علم زو حطتهم مالتي بهال علم زو حطم علماون زو حطم سب قرنطوس ماكل زي جبره هيوت ماكل منقصة أملاح زي جبره هيوت صعبينو سقاون علماون يخطخو كم منفساو سب حدا منفساو سب مسيخ زاربك هيكل أي تصرونيها أي تسكمونيها مشينة منفساو سب حاون كل كاه تودو أتخيليخ إمن معك أبتخونه تخيليخ مغنياتو نعو رزيسو زخو النقر يبل كان هاوشتخ سلازي تايلوم هارب أولوس أبك سالساي معراف قطر حدا حواتي أنا كم سقاوين كم نقلعو بخرسوس أمبر كم منفسان كزاربكم أي كلني كم منفسان كزاربكم أي كلني سلامتا جنا سقاوين سلزكم جنا سقاوين جنا قلعيهم جنا عطم نقر أي ملحقهم جنا كورارمتي أوصاهمن كم من واحد زمانو ممهران اكو هتخونو زقباعكم كنسو جن عصم ترير زعبا مسكال زعبا منقص أملاخ زعبا رأسها نخلقت أو فيها مهاب زعبا زخ زاربكم هاي كلنا قول عسلزو انتاي لهم شعو صبا مقبكم عصم بلعي كونن كنا اي كالكمون حجي اكوا اي تخولون يخبلو حجي كمان انتاي تقبرون يخبلو اي تخولون يخبلو جن سب قرنطس
ጸጋኒሩዎም ዶ ግን ሰብ ቆሮንጦስ በቋንቋታት ይዛረቡሎ ግን ሰብ ቆሮንጦስ ባደ መንፈሳዊ ውህበት ኳ ከም ዘይጎደሎም ምዕራፍ ሓደ ተዛሪብና ጸጋ ምህላው ማለት መንፈሳዊ ኾንካ ማለት አይደል ሙታትን ሲኻ ሕሙም ፈዊስካ በቋንቋታት ተዛሪብካሲ መንፈሳዊ ኾንካ ማለት መንግስት አምላኽ ማዕከል ዝገበረ ህይወት አለካ ማለት አይኮን ይሁዳ ሙታትን ሲኡ ሕሙም ሕዊው ብዙሓት ካልኦት ሰባት ከምኡ ገይሮም እዮም ኣብ ታሪኽ ቤተ ክርስቲያንን ኣብ ዘመንና እውን ንሪኦም ዘለና መንፈሳዊ ኾንካ ማለት ግን አይኮን ባእሲ ቅንኢ ካብ ዝህልወኩም ሲ ስጓን ምዃንኩም ደ ቅንኢ ባእሲ ክርክር ውድድር ኣነ ሓይሽ ኣነ በልጽ እዚ ናይታ መንግስት አምላኽ ባህሪ ይኮነ ናይታ መንግስት አምላኽ ሕገ መንግስቲ አይኮነ ዝደኣ ኣብ ጎረቤትካ ዘለው ኣብ ከባቢካ ዘለው ዝገብርዎ ከምኡ እንተረኣ ሃሊካ ንመንግስት አምላኽ ኣይትነብር ዲኻ ዘለኻ ገዛ ጥራይኻ ቀይርካ ካልእ ማሕበር ጥራይኻ ቀይርካ እምበር ውሽጣዊ ለውጢ ኣይመጽናል ስለዚ ስጋያን ምዃንኩም ከም ባህሊ ሰብ ዶ ትኸዱ የለኹምን ኢሉ ከም ባህሊ ሰብ ማለት ከምቶም ኣብ ደገ ዘለዎ ዓለማውያን ዶ ትኸዱ የለኹም እሞ ንፈትሽ እስከ ህይወትና ዳዊት ንእግዚአብሔር ኣብ ቅድሚ ግሬ ኣብ የማነ ድማ እሞ ኣይከንደልህፅኒ ኢሉ መን ኣሎ ብቅድሚኻ መን ያርአያኻ ንመን ሲ ትሪኦ ንመን ክትመስሎ ትዘልለኻ ንመን ክትመስልዮ ንመን ክትመስሎ ንመን ክመስሎ ይድልሎ ከምታ ኣነ ንኽርስቶስ ዝመስሎ ዘለኹም ስኻትኩም ድማ ንዓይ ምሰሉ ኢሉ ጳውሎስ መን ያርአያና መን ናይ ህይወት ስታይልና ኣብ ቴሌቪዥን ንሪኦም ህቡባት ሰባት ከዋኽብቲ ናይ ዛ ምድሪ ኮይኖም ዘለው ንዖም ዲና ንሪኦም እሶም ድማ ረአያና ዋላስ እቲ ቅድሚ 2000 ዓመት ዝነበረ ኣብ ጎልጎልታ ኣብ መስቀል ተሰቂሉ ዝሞተ ሰናይነቱን ሁሉ ሰብ ጽቡቕ ዝገበረ መንግስት አምላኽ ፈቃድ አምላኽ ኣብ ህይወቱ ኣስሊጡ ዝሓለፈ ነቲ ዝፀዋዓኒ ነቲ ዝለኣኽኒ ዝነብር ዝበለ ስለዚ ዝለኣኽና ዶ ኣርኣያ ጌርና ኣብ ቅድሚና ደው ኢልና ኣለና ከምኡ እንተደኣ ንገብር ሃሊና ናይ ብሓቂ ህይወትና መንግስት አምላኽ ማእከል ዝገበረት ህይወት ከምዚ ዘይንገብር ተደኣ ሃሊና ግን ህይወትና መንግስት አምላኽ ማእከል ዝገበረ ኣይኮነትን እሞ ክንምለስ ጥራይ ዘለና ብዝበለፀ ኣብ መንግስት አምላኽ ማእከል ዝገበሩ ኣብ ህይወቶም ዝተዓወቱ ናይ አምላኽ ሰባትን መንግስት አምላኽ ኣብ ህይወቶም ኣብ ማእከል ህይወቶም ማእከል ዘይገበሩ ዝፈሸሉ ኣብ መጽሓፍ ቅዱስ ንትምህርትና ተጻሕፉ ሰባት እናጠቐስና ክንዛረብ ኢና እሞ ኣብ ዝመጽእ ዘሎ ይራኸበና እግዚአብሔር ይባርኩምን ይሓለኹምን ሰላም ቅ